በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኒዓለም ኣቦይ ከምቲ ኣነ ጽቡቕ ዘለኹ ድማ ጽቡቕ ዝወዓልኩ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ ኣሜን። ስንክሳር ዘወርሃ መስከረም ዕለት 25 ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ተራዳእነትን ናይ ቅዱሳን ደማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መስከረም 25 በዚህ ዕለት ዓብይ ነቢይ ዮናስ ዓረፈ። እዚ ሓቀኛ ነቢይ ዮናስ ናይ ሲዶና ክፍሊ ካብ ዝኾነት ኣብ ሰራጵጣ ትበሃል ዓዲ ንዝነበረት መበለት ወዳ ክኸውን ከሎ ነቢ ኤልያስ ድማ ካብ ሙታን ፈልዩ ዘተንስኦ ንኤልያስ ድማ ዘገልገሎን ናይ ትንቢት ጸጋ ዝተውሃቦን እዩ። ንዮናስ ወዲ ኣሚታይ ተንስእ እሞ ናብ ነነዌ ናብቲ ዓባይ ከተማ ኪድ እከዮምን ጸገሞምን ናብ ቅድመይ ደይቡ እዩ እሞ አንጻራ አውጅ ዝብል ቃል እግዚአብሔር መጾ። ዮናስ ግና ካብ ገጽ እግዚአብሔር ናብ ተርሴስ ክሃድም ኢሉ ተበገሰ። ናብ ያፋ ከዓ ወረደ። ናብ ተርሴስ እትሓልፍ መርከብ ድማ ረኸበ እሞ ካብ ገጽ እግዚአብሔር ርሒቑ ምስኣታቶም ናብ ተርሴስ ክኸይድ ከዓ ዋጋ ከፊሉ ናብ መርከብ ኣተወ። እግዚአብሔር ድማ ናብቲ ባሕሪ ህቦቡላ ንፋስ ሰደደ እሞ እታ መርከብ ክትሰባበር ክሳዕ ትቐርብ ኣብቲ ባሕሪ ብርቶም ማዕበል ኮነ። እቶም ባሕረኛታት ድማ ፈርሑ። ነፍሲ ወከፎም እውን ነናብ ኣምላኾም ተማህለሉ። ምእንቲ ክፈኽሰሎም ከዓ ነቲ ኣብታ መርከብ ዝነበረ ኣቑሑ ናብ ባሕሪ ደርበይዎ። ዮናስ ግና ናብቲ ታሕታይ ክፍሊ እታ መርከብ ወሪዱ ተገምሲሱ ከቢድ ድቃስ እውን ደቂሱ ነበረ። እቲ ሓለቓ መርከብ ናብኡ ቀረበ እሞ አንታ ደቃሲ እንታይ ትገብር ኣለኻ? ተንስእ ምናልባሽ እቲ ኣምላኽ ከይንጠፍእ እንተሓሰበናስ ናብ ኣምላኽካ ተማህለል በሎ። ንሓድሕዶም ድማ እዚ መከራ እዚ ብሰሪ መን ከም ዝረኸበና ዘሎ ክንፈልጥሲ ንዑ ዕጭ ነውድቕ ተባሃሉ እሞ ዕጭ ኣውደቑ። እታ ዕጭ እውን ኣብ ዮናስ በጽሐት እሞ ሽዑ ንሳቶም ንገረና ኮታ እዚ ረኺቡና ዘሎ መከራስ ብሰሪ መን እዩ? ዕዮኻ እንታይ እዩ? ካበይ ከ መጻእካ? ኣየና እዩ ሃገርካ? ካብ ኣየናይ ህዝብኸ ኢኻ በልዎ እሞ ንሱ ከዓ ኣነ ዕብራዊ እየ፣ ነቲ ባሕርን ንቑፅን ዝገበረ እግዚአብሔር ኣምላኽ ሰማይ እውን እፈርሖ እየ በሎም። ሽዑ እቶም ሰባት ድማ ንሱ ካብ ገጽ እግዚአብሔር ርሒቑ ከም ዝሃደመ ባዕሉ ስለ ዝነገሮም ፈለጡ። ዓብይ ፍርሓት እውን ፈርሑ እሞ ስለምንታይ ዳ እዚ ገበርካ ከዓ በልዎ። እቲ ባሕሪ ማዕበሉ እናበርትዐ ይኸይድ ነበረ እሞ ንሳቶም ድማ ባሕሪ ክሃድአልናስ እንታይ ንግበርካ በልዎ። ንሱ ድማ እዚ ብርቶ ማዕበል ብሰረይ ከም ዝበጽሓኩም እፈልጥ ኣለኹ እሞ ወሲድኩም ናብ ባሕሪ ደርቡይኒ፣ እቲ ባሕሪ ከዓ ክሃድአልኩም እዩ በሎም። ንሳቶም ድማ እቶም ሰባት ድማ ናብ ምድሪ ክምለሱ ብምቕዛፍ ይጋደሉ ነበሩ። ግናኸ እቲ ባሕሪ ማዕበሉ እናበርትዖም ስለ ዝኸደ ኣይኮነሎምን። ሽዑ ኦ እግዚአብሔር ንልምነካ ኣለና፣ ምእንቲ ነፍሲ እዚ ሰብኣይ እዚ ኣይተጥፍአና። ንስኻ ኦ እግዚአብሔር ከም ዝፈተኻዮ ጌርካ ኢኻ እሞ ንጹህ ደም ኣብ ልዕለና ኣይተንብር ኢሎም ናብ እግዚአብሔር ኣእወዩ። ንዮናስ ወሲዶም ድማ ናብ ባሕሪ ደርበይዎ። እቲ ባሕሪ እውን ካብ ምንዋፅ ሃድአ። እቶም ሰባት ከዓ ንእግዚአብሔር ኣዝዮም ፈርሕዎ። መስዋዕቲ ድማ ንእግዚአብሔር ሰውእሉ። መብፃዓ እውን ተማባፅዑ። እግዚአብሔር ንዮናስ ዝውሕጥ ዓብይ ዓሳ ኣዳለወ እሞ ዮናስ ከዓ ኣብ ከብዲ ዓሳ 3 መዓልትን 3 ለይትን ገበረ። ዮናስ ኣብ ክንዲ ዓሳ ኮይኑ ናብ እግዚአብሔር ኣምላኹ ጸለየ። በለ ድማ ካብ መከራይ ተላዕለ ናብ እግዚአብሔር ኣእወኹ። ንስ ከዓ መለሰለይ። ኣብ ክንዲ ሲኦል ኮይነ ኣእወኹ። ንስኻ እውን ድምፀይ ሰማዕካ። ንስኻ ናብቲ ማዕሙቕ
نابل ببحري دربخاني وحايز كببني كل معبل كان مقود كان ملعلي حلفة أنا خقابلكو كاب كرمي أعينتخا تحاقوكو تساقوكو يقريتا كاب كرمي أعينتخا تساقوكو قداخ ناب قدوس مقدس كامل يساكت المتية مايات كساع نفسي كببني معامق أبزرياي نبرا سعر بحري أب رأسي تتأمتأمة ناب مسارات أخران وردكو مهار هاريتات مدري نحوارو أبلع ليكونا قناخي نسقا أو እግዚአብሔር أملاخي نيوتي كابودواد أوصي كايا نفسي أوشتي مس أحلالات نግዚአብሔር ذكركو صلوتي نابخا نابت قدوس مقدس كأتوا እቶም ናብ ሓሰውቲ ከንቱነት ዘድህቡ ጸጋኦም ይሓድጉ ኣነ ግና ብድምፂ ምስጋና ክስውዐልካ ነቲ ተማጸባዕክዎ ከዓ ክፍጽም እየ ምድሓን ካብ እግዚኣብሔር እዩ እግዚኣብሔር ነቲ ዓሳ ኣዘዞ ንሱ እውን ንዮናስ ናብ ንቑፅ ምድሪ ተፍኦ ንዮናስ ተንስእ ናብ ነነዌ ናብቲ ዓባይ ከተማ ኪድ ኣነ ዝእዝዘካ ኣዋጅ ከዓ ኣውጀላ ዝብል ቃል እግዚኣብሔር ካልኣይ ግዜ መጾ ዮናስ ከምቲ ቃል እግዚአብሔር ተንስኤ ናብ ነነዌ ድማ ኸደ ነነዌ ግና ኣዝያ ዓባይ ከተማ መንገዲ 3 መዓልቲ እያ ዮናስ ናብታ ከተማ ከኣቱ መንገዲ ሓንቲ መዓልቲ ጀመረ እሞ ነነዌ 40 መዓልቲ ጸኒሓ ክትግምጠል እያ ኢሉ ኣወጀ ሰብ ነነዌ ከዓ ንኣምላኽ ኣመኑ ጾም ድማ ኣወጁ ካብ ዓበይቶም ክሳዕ ንኣሽቶም እውን ክሻ ተኸደኑ እዚ ወረ እዚ ድማ ናብ ንጉስ ነነዌ በጽሐ ካብ ዝፋኑ ተንስአ ባርኖሱ ተቐንጠጠ ክሻ ተኸድነ ኣብ ሓሙኽሽቲ ድማ ተቐመጠ ኣብ ነነዌ ብትእዛዝ ንጉስን መኳንንቱን ከምዚ ዝብል ኣዋጅ ተኣወጀ ሰብ ወይስ እንስሳ መጓሰ ከብቲ ወይስ መጓሰ ኣባጊዕ ሓንቲ እኳ ኣይጠዓማ ኣይውፈራ ማይ እውን ኣይስተያ ሰብን እንስሳን ክሻ ይከደኑ ዓው ኢሎም ድማ ናብ ኣምላኽ የእውዩ ነፍሲ ወከፍ ከዓ ካብ እኩይ መገዱን ካብቲ ኣብ ኢዱ ዘሎ ዓበፅን ይበለስ يغريتا أملاخ أنت تملسن أنت تتعسن نحنا كاين تطفئ كأ كاب جهور قطعاو أنت تملس من يفلت أملاخ كأ كاب أكوي مقدم كم تملسو جبرم رأيه أملاخون نتي كوردلهم إلو تزاربو معات تتعسلو أمو أي جبرن كأ جناخ أزين يوناس أزيو أوهايو كوريون ناو እግዚአብሔር ጸለየ በለሞ ናው እግዚአብሔር ጸለየ በለድማ ኦ እግዚአብሔር እልምነካ ኣለኹ እቲ ኣብ ሃገረይ ከለኹ እተዛረብክዎስ እዚ ዶ ኣይኮነን መሓርን ሩሩን ኹራ ደንጓይን በዓል ዓቢ ሳህልን ንእኩይ እትጣዓሰሉን ኣምላኽ ከም ዝኾንካ ስለዝፈለጥኩ ስለዚ እየ ኣቐዲመ ናብ ተርሴስ ዝሃደምኩ ኦ እግዚአብሔር እምበኣርሲ ሕጂ ካብ ብህይወት ምንባር ሙማት ይሓሸኒ እሞ እልምነካ ኣለኹ ንነፍሰይ ካባይ ውሰዳ እግዚአብሔር ድማ ብምኹራይካስ ጽቡቕነ ትገብር ኣለኻ በለ ዮናስ ከዓ ካብታ ከተማ ወፀሞ ኣብ ወገን ምብራቕ እታ ከተማ እውን ተቐመጠ ኣብኣ ንርእሱ ዳስ ገበረ እታ ከተማ ዝወርዳ ክርኢ ድማ ኣብ ትሕቲኡ ኣብ ጽላል ተቐመጠ እግዚአብሔር ኣምላኽ ከዓ ንዮናስ ርእሱ እተጽልሎ እሞ ካብ ሕሶሙ ከተናግፎ ኢሉ ጉልዒ ኣዳለወ ኣብ ልዕሊኡ ድማ ኣዕበያ ዮናስ እውን በታ ጉልዒ ኣዝዩ ተሓጎሰ ግዳኸ ንጽባሒቱ ምስ ወግሐ ኣምላኽ ሓሰኻ ኣዳለወ ንሱ ከዓ ነታ ጉልዒ ወቕዓ እሞ ንቐጸት ፀሓይ ምስ በረቐት ድማ ኣምላኽ ውዑይ ንፋስ ብምራቕ ኣዳለወ ፀሓይ ከዓ ንዮናስ ክሳዕ ዝሕለሉ ርእሱ ወቕዓቶ ንሱ እውን ካብ ብህይወት ምንባርሲ ምዋት ይሓሸኒ ኢሉ ንነፍሱ ሞት ለመነላ ኣምላኽ ከዓ ንዮናስ በታ ጉልዒ ክትቁጣዕ ዶ ይግብአካ እዩ በሎ ንሱ ድማ ክሳዕ ሞት ቁጣዓኻ ክቁጣዕ እኳ ይግብኣኒ እዩ በለ እግዚአብሔር ከዓ በሎ ንስኻ በታ ዘይደኸምካላን ዘዕበኻያን ብሓንቲ ለይቲ ዝበቆለት ብሓንቲ ለይቲ ድማ ዝጠፍአት ጉልዒ ጉሂኻ ኣነኸ ነታ ዓባይ ከተማ ነነዌ የማኖም ካብ ጸጋሞም ክፈልዩ ዘይክእሉ ካብ 120,000 ዝበዝሑ ሰብን ብዙሓት እንስሳን ዘለዋዶ ኣይርሕርሕላን እየ
ምክንያቱ ካብ በደሉ ተመሊሱ ንስሓ ዝኣቱ ኣነ መሓርን ይቅረ በሃልን እየ በሎ። ድሕሪኡ ዮናስ ተላዒሉ ናብ ዓዱ ተመሊሱ ብሰላም ዓረፈ እሞ ሙሉእ ዕድሚኡ ድማ 170 እዩ። ንእግዚአብሔር ኣምላኽና ምስጋና ይኹን፣ ንዓና ድማ ብጸሎቱ ይምሓረና፣ በረከቱ ድማ ምስ ኩላትና ንዘለዓለም ይንበር ኣሜን። መስከረም 25 ዝኽበሩ ዓመታዊ ናይ ቅዱሳን በዓላት ጸኣተ ክረምቲ ናይ ክረምቲ መውፅኢ ቅዱስ ዮናስ ነቢ፣ ቅዱስ እንጦንዮስ፣ ቅድስቲ በርባራ፣ ሃዋርያት ጴጥሮስ ወጳውሎስ፣ ቅዱስ ዕፀ መስቀል። ወርሓዊ በዓላት ድማ ቅዱስ መርቆሬዎስ ሰማዕት፣ ቅድስቲ ቴክላ ሃዋርያዊት፣ ቅዱስ አበከረዙን ሰማዕት፣ ቅዱስ ድማዲዮስ ሶርያዊ፣ አቡነ አቢብ አባቡላ፣ ቅዱስ አቡነ አቡፋና ጻድቅ፣ ዓቢ አባ ቢጻርዮን ገዳማዊ። ንሱ ግና መሊሱ በሎም ክፉኡን ዘማውን ወለዶ ትእምርቲ ይደሊ፣ ብዘይ ትእምርቲ ነቢ ዮናስ ድማ ካልእ ትእምርቲ ኣይወሃቦን። ዮናስ ኣብ ከብዲ ዓብዪ ዓሳ 3 መዓልትን 3 ለይትን ከም ዝገበረ ከምኡ ከዓ ወዲ ሰብ ኣብ ውሽጢ ምድሪ 3 መዓልትን 3 ለይትን ክገብር እዩ። ሰብ ነነዌ ብስብከት ዮናስ ተነሲሖም እዮም እሞ ብመዓልቲ ፍርዲ ምስ እዚ ወለዶ እዚ ክትንስኡን ክኾንንዎን እዮም። እንሆ ካብ ዮናስ ዝዓቢ ኣብዚ ኣሎ። ማቴዎስ ምዕራፍ 12 ፍቕዲ 39። በረከት ረድኤት ናይ ነቢየ እግዚአብሔር ቅዱስ ዮናስ ምስ ኩላትና ይኹን ኣሜን። ከምኡ ድማ ናይ ዕለት 26 መስከረም ስንክሳር ንቐጽል። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። 26 መስከረም በዚህ ዕለት እግዚአብሔር ንቅዱስ ገብርኤል መልአክ ናብ ወዲ በራክዩ ናብ ዘካርያስ ልኢኹ መጥምቀ መለኮት ቅዱስ ዮሐንስ ካብኡ ከም ዝውለድ ኣበሰሮ። ቅዱስ ዮሐንስ መጥምቅ ናይ ዘመነ ብሉይ ዛዛሚ ናይ ዘመነ ሐዲስ ድማ ጀማሪ ኮይኑ ካብ ዘመነ ብሉይ ናብ ዘመነ ሐዲስ ካብ ነቢያት ናብ ሃዋርያት ዘሰጋገረ ዓብይ ድልድል ቅዱስ ዮሐንስ መጥምቀ መለኮት ዕለት ዕረፍቱ 2 መስከረም እዩ። ስድራ መጥምቀ መለኮት ዮሐንስ አቡኡ ካህን ዘካርያስን አዲኡ ቅድስቲ ኤልሳቤጥን ይበሃሉ። ክልቲኦም ብሕጊ እግዚአብሔር ጸኒዖም ብፍቅርን ብስኒትን ብምክብባርን ብምትሕልላይን ካብ ሓጢአት ርሒቆም ብንጽህና ዝነብሩ ቅዱሳት ሰባት ነበሩ። ከምዚ ዓይነት ጽቡቕ ህይወት ክነብር ከለዉ ግና አዲና ቅድስቲ ኤልሳቤጥ መኻን ስለ ዝነበረት ውላድ ኣይነበሮምን። ካህን ዘካርያስ ካብ ቤተ መቅደስ ከምቲ ልምዲ ካህናት ጸሎተ ዕጣን የብጽሓሉ ኣብ ዝነበረ እዋን መልአከ እግዚአብሔር ቅዱስ ገብርኤል ብወገን የማን እቲ መሰዊኢ ዕጣን ቆይሙ ተራእዮ። ካህን ዘካርያስ ፈርሐ እሞ እቲ መልአክ ግና ዘካርያስ ጸሎትካ ኣብ ቅድሚ እግዚአብሔር በጽሑ እዩ እሞ ኣይትፍራሕ፣ ሰበይትኻ ኤልሳቤጥ እውን ወዲ ክትወልደልካ እያ፣ ስሙ ከዓ ዮሐንስ ኢልካ ክትሰምዮ ኢኻ፣ ንዓኻ እውን ፍጹም ሓጎስ ክኾነልካ እዩ፣ ብልደቱ ከዓ ብዙሓት ክሕጎሱ እዮም። ወይንን ሜስን ዘስክር ኮነ ዘየስክር መስተ ኣይሰትን እዩ፣ ካብ ማህፀን ኣዲኡ ድማ ጀሚሩ መንፈስ ቅዱስ ዝሓደሮ እዩ። ንሱ ካብ ደቂ እስራኤል ንብዙሓት ብትምህርቱ ካብ ኣምልኮተ ጣዖት ናብ ኣምልኮተ እግዚአብሔር ካብ ገቢረ ሓጢአት ናብ ገቢረ ጽድቂ ክመልስ እዩ። ከምኡውን ንልቢ ኣቦታት ናብ ውሉድ ንሕልና እቶም ዘይእዙዛት ድማ ናብ ኣእምሮ ጻድቃን ክመልስ እዩ። በቲ ነቢ ኤልያስ ተመሪሑ ዝሰርሓሉ ዝነበረ ሓይሊ መንፈስ ቅዱስ ቅድሚ ጎይታ ክኸይድ እዩ በሎ። ዘካርያስ ከዓ ነቲ መልአኽ ኣነ ሸምጊለ እየ፣ ሰበይተይ ከዓ መዋእላ ሓሊፉ እዩ፣ እዚ ኩሉ ዝበልካኒ ከም ዝኸውን ብምንታይ ክፈልጥ እየ በሎ። ሽዑ እቲ መልአኽ ኣነ ኣብ ቅድሚ እግዚአብሔር ዝቐውም ገብርኤል እየ፣ እምበኣርከስ ዘረባይ ስለ ዘይሰማዕካኒ እዚ ኩሉ ክሳዕ ዝፍጸም ዓባስ ክትከውን ምዝራብ እውን ክትስእን ኢኻ በሎ። ድሕሪዚ ጸሎተ ዕጣን ፈጺሙ ምስ ወፀ ከምቲ መልአክ እግዚአብሔር ዝበሎ ዓባስ ኮይኑ ስለ ዝነበረ ብኢዱ እናመልከተ ክሕብሮም ጀመረ። መዓልታት ኣገልግሎቱ ፈጺሙ ናብ ቤቱ ኣተወ። ድሕሪ 2 መዓልቲ ሰበይቱ ኤልሳቤጥ ጸነሰት። ምእንቲ ክብሪ ጸሎተ ዕጣን ድሕሪ 2 መዓልቲ ሕጋዊ ርክብ ፈጸሙ። ሎሚ እውን እንተኾነ ምእንቲ ክብሪ ቅዱስ ስጋኡን ክቡር ደሙን ቅድሚ ቁርባን 3 መዓልቲ ምሕላው ይግባእ። ድሕሪ ቁርባን ከዓ 2 መዓልቲ ምኽልካል ይግባእ።
ስለዚ መጥምቀ መለኮት ቅዱስ ዮሐንስ ክጽነስ ከሎ ኣፍ ኣቦኡ ዝዓፀወ ክውለድ ከሎ ድማ ኣፍ ኣቦኡ ዘረሓወ ዝኸፈተ ቅዱስ ኣቦ እዩ። ከምኡውን ናይ 6 ወርሒ ጽንሲ ከሎ ንድንግል ማርያም ወላዲት ኣምላኽ ከም ዝኾነት ፈሊጡ ናይ ጸጋ ስግደት ሰገደላ። እቲ ኣንፈርኣፀ ዝበሎ ሃይለ ቃል ቅዱሳን ሐዋርያት ኣብ ሲኖዶስ ቅዱስ ያሬድ ከዓ ኣብ ድጓ ሰገደ ኢሎም ተርጊሞሞ ኣለዉ። እዚ ኣብ ማህፀን ኣዲኡ ናይ 6 ወርሒ ጽንሲ ከሎ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ናይ ባህሪ ስግደት ዝሰገደ ንኣዴና ቅድስት ድንግል ማርያም ወላዲት ኣምላኽ ድማ ናይ ጸጋ ስግደት ዝሰገደ መጥምቀ መለኮት ቅዱስ ዮሐንስ ዕለት 30 ሰኔ ተወልደ። በዚ ዕለት ድማ ጽንሰቱ እዩ። መስከረም 26 መስከረም 26 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅድስት ድንግል ማርያም፣ ቅዱስ ዮሴፍ አረጋዊ፣ ቅዱስ ዮሐንስ መጥምቀ መለኮት ጽንሰቱ፣ ቅዱሳን ዘካርያስና ኤልሳቤጥ ወለዱ፣ ቅዱስ አቦሊስ ሰማዕት ፍልሰቱ። ወርሓዊ በዓላት ድማ ቅዱስ ቶማስ ሐዋርያ፣ አቡነ ሀብተ ማርያም ጻድቅ፣ አቡነ ኢየሱስ መዓዝ ሃይቅ፣ ቅዱሳን ሰማዕታተ ናግራን፣ ቅዱስ አቡነ ሰላማ ከሳቴ ብርሃን። በረከቶም ይሕደረና አሜን። ኮነ ድማ ኤልሳቤጥ ቃል ሰላምታ ማርያም ምስ ሰምዐት እቲ ህፃን ኣብ ከርሳ ተሰራሰረ። ንኤልሳቤጥ ድማ መንፈስ ቅዱስ መልአ። ብዓቢ ድምፂ እውን ሓው ኢላ በለት፣ ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኣደ ጎይታይ ናባይ ክትመፂእ እዚ ካበይ ኮነለይ? እንሆ ድምፂ ሰላምታኺ ምስ ሰማዕኩ ኣብ ከርሰይ ህፃን ብሓጎስ ተሰራሰረ። እቲ ካብ እግዚኣብሔር እተነግረላ ቃል ክፍጸም እዩ እሞ እታ ዝኣመነት ብርኽቲ እያ። ሉቃስ ምዕራፍ 1 ፍቕዲ 41 ንረኽቦ። በረከት ቅዱሳን ኩሎም ምስኩላትና ይኹን አሜን። ከምኡ ድማ ናይ 27 መስከረም ንቕጽል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቸርነትን ምሕረትን ኣምላኽነትን ሰለስትነትን ሓድነትን ናይ መድኃኔ ዓለም ኣምላኽና ምስኩላትና ይኹን አሜን። መስከረም 27 ዝኽበሩ ዓመታዊ ናይ ቅዱሳን በዓላት ሰማዕት ቅዱስ ኤዎስጣቴዎስን ቤተሰቡን። ቅዱስ ኤዎስጣቴዎስ ኣብ ናይ ሮሜ ግዛት ውሽጢ ካብ ዝነበሩ ናይ ወተሃደራት ሮማ ሓለቓ በዓል ብዙሕ ጸጋ ዝነበረ መኮንን ናይቲ ከተማ እዩ። ግን ብእምነቱ ኣረማዊ ኮይኑ ስሙ ድማ ቂዶስ ተባሂሉ ይጽዋዕ ነበረ። ብእምነቱ እኳ ዝግባእ እንተዘይነበረ ግን ኣዝዩ ቅኑዕ ገባረ ሰናይ ንምጽዋት ንዘይብሎምን ንነዳያንን ንምሃብ ፈጣንን ርህሩህን ነበረ። እግዚአብሔር ርህሩህናኡ ርእዩ ካብ ድማ ናብ ቅኑዕ መንገዲ ናብ ክርስትና ክመልሶ ስለ ዝደለየ ተገለጸሉ። ናብ ሃድን ዋልያ ወይ ከዓ ዓጋዜን ምስ ወፈረ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣብ ልዕሊ ቅርኒ ናይቲ ዓጋዜን ብብርሃነ መስቀሉ ተገልጸሉ። ከምቲ ንሐዋርያ ጳውሎስ ንቅዱሳን ከሳድድ ኣብ ደማስቆ ብብርሃን ተገሊጹሉ ናብ ክርስትና ክምልሰን ንሃይማኖት ከደልድልን ብዙሕ መከራ ስቃይን ስሙ ክቕበል ዝመኸሮ ብስሙ ከኣምን ክርስቲያን ኮይኑ ክርስቲያናዊ መከራ ክቕበል ብብርሃነ መስቀሉ ተገሊጹ መኸሮን ኣጸናንዖን። ቂዶስ ድማ ወይ ከዓ ኤዎስጣቴዎስ ድማ እቲ ኣብ በረኻ ዝረኣዮ ኩሉ ንበዓልቲ ቤቱ ነገር እሞ ተተሓሒዞም ናብ መምህራን ቤተ ክርስቲያን ረኺቦም ብግቡእ ተማሂሮም ኣሚኖም ምስ ክልተ ደቁን በዓልቲ ቤቱን ተጠሚቆም ክርስትና ተቐበሉ እሞ ኤዎስጣቴዎስ ኢሎም ድማ ሰየምዎ። ድሕሪዚ ክርስትና ብዝግባእ እንዳገልገሉ ከለዉ ኣብቲ ዝነብሩሉ ዝነበሩ ዓዲ ድርቂ ኣተው እሞ ምንም እኮ መኮንን እንተነበረ ገንዘቡ ብምጽዋት ወዲእዎ ስለ ዝነበረ ባረቱ ከይተረፉ ተበታተኑ እሞ ዝብላዕ ሰኣነ። ካብ ስልጣኑ ድማ ኣውረድዎ። ምስ ኣውረድዎ ድማ ስለ ክርስቲያናዊ ህይወቱ ክብል ንኹሉ ተዓጊሱ ክልተ ደቁን ሰበይቱን ሒዝዎም ናብ ስደት ኣምርሐ እሞ ኣብታ ተሰቂልዋ ዝነበረ መርከብ ገንዘብ ስለ ዘይነበሮ ሰብውን ሰበይቱ ዘሪፎም ወሰድዎ። ደቂ ሒዙ ዝፈትዋ ሰበይቱ ስለ ዘሕደግዎ እንዳዓልቀሰ ናብ ካልእ ገምገም
بحري تسجر إغرتا ناب كالئ جمجم تسجر أقدمهم سبيتي حجر ما دكأي كي يحدقني بمبال بسبيتو اندا تجنق نتحادو حقيفو نتي حادد ما بإيدو حيزو نابتي كالئ جمجم كدأمو اتربا وحج مليئو سلس أنحو نخلتي حيزوهم كحالف سلزي كأله ببحادة حيزوهم كحالف بمبال نتحادة عبت جمجم بحري قديفو نتي حادة حانجيرو ناب معدو أساقرو أمو نتي سرفة كم صعو انت خدا أنبسا تسكيمو هدما أمو زغدم سبيتو حازينو كي أخلو بولادو تدقم أمو أزيقو هيا عمريرو اندا بخي دما نابت حادة ودو تمرس أمو ات حادة ودو دما تخلا تسكيمو هدما ازي كل زقات أمو سبعي رأسو حيزو بأوياتن بخياتن دخيمو ناب سمايت أمت أمو زحزن زجبط أنا مستفقو أو حازن إيوب اتدبس اغزيابير يقرق بردلي سبيتي زهاب كاني نسخيخا ولاد زهاب كانو نسخيخا نخلهم دما أريخا وسيد كايوم اغزيابير أملاخي كم زقدم مكرا يستعقس إيوب تعقستي هابني نسخا زهاب كاني نسخا وسيد كايوم سمكان ذا العالم زخبرن سمسكرن يخون إلو ساقيدو بدت بلأمو نابتا أبتقو زنبرت عاد خيدو تعاسيبو كسرحن كريستيانو هيوتو بمسجانا جمرة منو اكوا سقاوي حازر انت تسمعو بتعقستي كمرح جمرة نحن نوح جزيت اميتن دركن نايت هاجر طفيو مكونن عب زنبرلو جزي بسناي تقبارو زفلطو سب حادة عبرم نجس امو بجاخم داليخم امسؤول لي بلام امو دحر بزح كولل نفسو تبلاشيو ملكعو بحازن تبلاشيو رخيبم حيزم رخبو امو حيزم ناب نقوس امسوا اتي زنقس عاركو دما تقبلو مكونن غير شمو كمتي نيسف اب اسربيت ناي جبص ينكلو مسؤو تعسيرو زنبره مكونن مسوطه زذكرو امو حلمي بمفتاح كاب اسربيت اوصيو اب نقسنت فرعون ايد كم زهلو زغبره እግዚአብሔር ድማ بسناي تغبارو بعاركو غيرو نابتي زنبرو حلافنت ملسمو ኣብቲ ናቱ ግዝኣት ካብ ብዙሕ ቦታታት ኣኪቡ ሰራዊት ከም ዘቆሙ ዝግባእ መልሚሉ ብስነ ምግባር ኣዝዮም ደስ ዘብሉ ብስነ ስርዓትን ፍቅሮምን ዝስሕቡ ክልተ መንእሰያት ኣዝዮም ዝፋተው ቁኑዓትን ነበርዎ እሞ ኤዎስጣቴዎስ ድማ ኣብ ግዝኣቱ ናይቶም መንእሰያት ስርሖምን ሰናይ ተግባሮም ርኢዩ ሓለቃ ናይቲ ግዝኣቱ መማኽርቱን ገበሮም እቶም ክልተ ወተሃደራት ድማ ኣዝዮም ይፋተው ነበር እሞ ሓደ መዓልቲ ንበዓል መዳለዊ ዝኸውን ወይኒ ከምጽኡ ናብቲ ናይ ኣታኽልቲ ወይኒ ከዱ እሞ ነታ ኣብኡ ትሕሉ ዝነበረት ሰበይቲ ከይዶም ወይኒ ክትህቦም ሓተትዋ እሞ ንሳ ድማ ትሕትንኦም እንዳ ረኣየት ፍቅሮም ኣግሪሙላ ሃበቶም እሞ ኣብ ጥቓኣ ኮፍ ኢሎም ከለው እስከ ከመይ ኣተዓባቢኻ ንገረኒ በሎ እሞ እቲ ሓደ ቅድም ብንእሽተይ ከለኹ ጥምየት ኮይኑ ኣቦይ ናብ ስደት ሒዙና እንዳኸደ ከሎ ሰልዲ ስለ ዘይነበሮ ንኣደይ እቶም ሰብ ጃልባ ንኣደይ ብሓይሎም ወሲዶማ ካብኡ ኣቦይን ንዓይን ንሓወይን ሒዙና እንዳኸደ ከሎ ውሕጅ መሊኣ ስለ ዘመረት ንዓይ ከስግረኒ ምስከደ ንሓወይ ከምፅኦ ምስከደን ኣንበሳ ወሲዱ ንዓይ ድማ ተኩላ ወሲዱ ኣብ ከተማ ሰብ ኣዕብይኒ በሎ እሞ እቲ ሓደ ሓው ድማ ተመሳሳሊ እዩ ታሪክና ብምባል ንሱ እውን ነገሮ እሞ እቲ ኣታኽልቲ ትሕሉ ዝነበረት ሰበይቲ ብፅሞናት ሰምዖም ስለ ዝነበረት ዝወለደት ማህፀን ትዕግስቲ ተስእና እሞ እዚ ኩሉ ምስ ሰምዐት ከብዳ እንዳተገላበጠ ልባ ብታሕጓስ መሊኡ ክልቲኹም ደቀይኹም እንዳበለት ካብቲ ናይ ኣታኽልቲ ወይኒ ወፂኣ ክሳዶም ሓኒቓ እንዳነብዐት ሓቂፋ ምስዳድ ከልኣቶም እሞ ንሶም ድማ ካልኣይ ፍጥረት ኮይንዎም ብታሕጓስ ተሓቋቂፎም ተሰዓሙ ንጉስ ኤዎስጣቴዎስ ድማ እዚ ምስ ሰምዐ እንተኸደ ሓላዊት ኣታኽልቱ ዝነበረት ሰበይቱ
بولا حدا كيتتنكفت مصنحان أمنات أقلقلتو زنبر دما دقو خينم سلس أنحوو سرح أملاخ قريمو زبلوت أفقمو زنبرو حازن تقنطيتو بيتهم كالاي فترات كمستفترو بمحساب أب أمنتهم صنيعهم كريستياناو هيوتهم مليسهم بتزقبرلهم نجر عدل ديلهم نخقادلو حايلن صنعاتن نرخيبهم سرح እግዚአብሔር እንዳአድነቁ بمسجانان بحاجوسن بيت كريستيان هانيسهم نبوزحات سبات እንዳሰበኹ نهزبي روما بستقبرلهم تأمر بزحات أمينهم ناب كريستنا ملسوهم كبرات أحواتي سرح እግዚአብሔር تملكتو سبكوين كان عالم ببزح تفتنا بصنعاتن بأملخو እግዚአብሔርን صنعنا قالتو انت تردينا تعجستنان انت امنتنا نريو از كم زي زخف لنا نزأمن كلي كعليو نأبراهام كابزي آمان ولد كتنسألهم يخيل ايو كم زبالو تصفى زي قبرا زي نمرا سدرا تمليسو تملكتمو انتاي سعنا مدهاني ألم كريستوس كبرن مسكناني خنو كاب زفترتون تماسسالي دقي أوقب نحاوم نيوسف نجبس شيطم نعبؤم ود خاميت إيو شفاتك أتيلمو إلهم انت نقروا عبؤو يسف زحالمو حلمي ترجملو كنسو اتي ترجم رسعو كابتا زفتوا سبيتو راهيل زولدو يوسف سلا زموتو بحازن أبزو نبرو اللي جزي اكزامير دما نقص جبس جيرو عابي تاريخ كسرح كله إنا نرأي كل جزء بسرح እግዚአብሔር دس كبلنا يقبع كمزة عين التاريخ كسمع كله أمنة عبوتات قدسانا أبسن كسار كنجر كله إن نفسي عزيز زنعقة بسرح عبوتات أمنتهم دما يخرع بلبين ملحسين دما يحقص انقع عقابزاك انعتي أزنا فاويت رتئت توهدو كونكو انقع ود دنجل مريم كونكو يبل نهيوت ناب هيوت ايوستاتي وسمون ملس كمزي إلهم امنتهم أصنعهم أبزنبرلو زنبر جزي سماعت الناس لزنبرة نيوستاتي وسمس درابيتو أبطاوس سجد انطاوت مسوأتي أقرب أبستبهارو لجزي اتي نزموتت هيوت زسكع بواليا غيرو ناتو حربنيا زغبرني سماين مدرن زفتره ካብ ድንግል ማርያም ዝተወልደ ናይ ነገስታት ንጉስ ናይ ኣማልኽቲ ኣምላኽ ጎይታ ሰራዊት ኢየሱስ ክርስቶስ እንተዘይኮይኑ ንኻልእ ኣይሰግድን ክብል ንኻልእ ዝሰግድ ሞት ይሓሸኒ ስለዝበለ ብብዙሕ ስቃይን መቕፃዕትን ግርፋትን ብዙሕ ተኣምር ገይሩ ብዙሓት ዓረባውያን ኣርኣያ ብምዃን كاب أملكوت الطاغوت بمملاسن مسدرا بيتو بخلو بعلت إسران شوعات المسكرنم بسماعة النت أخليل عاوت لبيسو كقبل بزحد خامن مكران استمع عالم تفليو نبتد نايزل عالم حاقوسن في السهل زمارن إبابيد استمع قدت منجست سمايات عابي تاريخ بمسرح مسدرا بيتو بزي علت بسماعة النت عرفة إذا زقبرو كدلي دما قدس بيت كريستيانا سلا إيوس آتيوس محارنا ويدما برخت أون إيوس آتيوس سماعت يكفلنا اندابلت عمت متأسن كسارا ذكرا التخبرون بركة راديوتن نايمار قدس إيوستاتيو سماعتن قدسان سدرا بيتون مسكولاتنا يخون كاب كلو بخفيل امبر نجير كازو داعي كونان زنت أبن زغودنن بأفت كوان ملائكة تعرم اللي آمين زودكو زي ما خونا فيديل بأفت قدسان تكوان ملائكة تعرم اللي نايزم سدرا ناي قدس إيوستاتيوس بركة يحضرنا آمين سلا خل نجار እግዚአብሔር مسكن كاب فقر قدسان يأيف لينا سنكسار دسمع زنب فقر قويتا أبلب ويعمب حالوان صنوتن ترادعنتن ناي قدسان دما يركب آمين وآمين ولكل ملائكة سماي أبونا ذو السمايات يتقدس منك تمسع منجستك ويكون فقعدك
በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጀጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚእ ውስተ መንሱት አላ አድኅነነ ወባልሐነ ኩሉ እኩይ መዚአከ ይእቲ መንግስት ኃይል ወስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአከ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በስጋኪ እመ እግዚአብሔር ጽባኦት ሰላም ለኪ ቡሩክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ተጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሎ እግዚአብሔር ምስሌኪ ሰአሊ ወጸልዪ ምህረተ በእንቲአነ ምህረተ ኩሉ ዓለም ምህረተ ምድረ አቃዚት ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረይ ኃጣውኢነ የተማኅፀንነው ከተማኅፀንነው ክዳንኪ አሜን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን